ጥዕና ሃበለይ ዝኽብርኩም ተዓዘብቲ ኢራን ሎም አንቲ ንሃገራት ከልጅ ጎቲቱ ዘእቶ ወሳነ ደብዳባ ካይዳላም ሳዑዲ አረብ በደብዳብ ኢራን አብቲ ቀንድ መትንታታ ዝኾነም ኩባንያ ነዳዲኣ ተሃሪማላም እንቂ ዘውዲ ዓለማዊ ዕዳጋ ጻዓት ዝኾነም ሳዑዲ አራምኮም ሻሃድ 136 ብዝተሰምየም ሰባልቦ ነፈርቲ ኢራንዩ ተሓንኪቱ ዘሎም ሳዑዲ አራምኮም አማልት ጥራይ ፍርቅ ሚሊዮን በርሚል ነዳዲ ናፍሬ ንዓለም ዝምግብ ኩባንያ ነዳዲ ንግስነት ሳዑዲ አረቢዩ ሳዑዲ አራምኮም ክሳብዛ ሰዓት እዚያ ብጓሕሪ ሃዊ ነድዳሎም አባላት ሃደጋ ሃዊ ተሃገር ይትረፍዶ ነተሃዊ ከጥፍዑም ጥቁዑ ዝዳረግ እማም እኳ አያሰላሰሉን ዘሎም ጓሕሪ ተሃዊ ንሰማያት ንግስነት ሳዑዲ አረብ ብትኪ ከጸልምቶ ይርከባሎም በዚ ዝነደረ ሙሐመድ ቢን ሳልማን አውሽጢ ሰዓታት ነፈርቲ ኩናታ ዋፊሩ ንመስመራት ነዳዲ ኢራን አጸፌታዊ ግብረ መልስ በመሃብ ንሃገራት ከልጅ እንህለ ናብተ ኩናት ጸምቢሮም ይርከብም ክውራትን ክውራንን ሃገራት ከልጅ በወግዒ ናብዚ ኩናት ተጎቲቶማትዮም አሎም እዚ ሕጂ ዝግንፍል ላኺማ ኩናት ሰለስተ ሃገራት ብኸምዝ መልክዑ ክምዕብል ዝተጸበዮ ፖለቲከኛ ይኹን ተንታኒ ፖለቲካ ይነበረን ጸብጻምና ካብዚ ክንቅጽል ምእንቲ ቻናልና ሳብስክራይብ ግበሩም ክንምለሰኩም ኢና እዚ ዘመናዊ ቻነል እዩ